سلام كبراتن تخاتلتي فيديو شو كمي كنيهم سلام كتلو ناتمنهو سمرا مساهم زلو نايلو معانتي حزالكم اتزالو في دخا همشي معاتي فيديو اديتين ابريمر بريك خون ناوكو بلوك مي كسامو داتا مساي صنحو سلام انكو دا حنمصاهم ناب حمشي معاتي فيديو اديتين ابريمر برو اوكي بموصل تجميرنا نبرنا بروجكت خفته تو بروجكت كم تريو لهم ابزي دبل كليك بمغبار خفته كم تغيرو خفت كجمري كرو كدنغو تخاليا ناتو كم تريو لهم زي لودين قبرالو بملو اتي ابت بروجكت اتي نبرنا فولدرات نبملو يدلي سلازلو كرو كدنغنا خالي لازي كرو نصبيه مالتي اوكي دحري كم تغيرو فتلنا مالتي كم تريو لهم ابز حلف معالتي ابزينا لك تطويلنا نيرا لك كمتي زغرفنا وينو يصنحنا مالتي اوكي ابز حلف معالتي فيديو ترانزيشنز كم يقرنا اب فيديونا نقطو كومون تكست كم يقرنا نصحف بتግርኛ ወይ ጋ በእንግሊሽ كم يقرنا تكست اب فيديونا نصحف ዝብላ ርእሲ ኢና ሪኢና ነርና ሎማዓንትኻ እናቱ ብምቕጻል መጀመርያ ንሪኦ እዚ ቴክስት ጽሒፍና ዘለና ገለ ምቅንባራት ወይ ካ ኢፌክት ሞሽን እንገብረሉ ኢና እዚ ማለት እንታይ ማለት እዩ እዚ ቴክስት ጽሒፍና ዘለና ተንቀሳቃሳይ ኮይኑ ነቲ ቪድዮናኻ ጽባቐ ስለዝቦ ከመይ ገርና ከም ንገብሮ ሪኢና ጂ መጀመርያ ኣብዛ ኢፌክት ኮንትሮል ክንከይና እዛ ትሪእዋ ኣለኹም ማዓንትኻ ሓዳሽ ፓነል ሪኢና እዛ ኢፌክት ኮንትሮል ትበሃል ኣዝያ ገዳሲት ፓነል ሎማዓንትኻ ኣብዚ ኣይና ኣቲና ንሰርሕ ማለት እዩ ኦኬ መጀመርያ ሕጂ ነዛ መርዓ ትብል ሓደ ኢፌክት ሞሽን ክሰርሐላ ኦኬ ሕጂ መጀመርያ ተገብር ኣለኒ ነዛ መርዓ ትብል ቴክስት ሒዛ ዘላ ላየር ንዓ ሴሌክት ክገብር ኣለኒ መጀመርያ ማለት እዩ ንዓ ሴሌክት ገይረ ድሕሪ ናብ ኢፌክትስ ኮንትሮል ፓነል ይኸይድ ማለት እዩ መጀመርያ ግን እታ መርዓ ትብል ቴክስት ሒዛ ዘላ ላየር ናይ ግድን ሴሌክት ክገብር ኣለኒ ከም ትሪእዎ ዘለኹም ጻዕዳ ኮይናላ ሴሌክት ክገብርኳ ብድሕሪኡ ናብዚ ይኸይድ ማለት እዩ ካልእ ላይን ኣብ ዘለኒ ከም ገይረ ክንቀሳቅሶ ክእል ዋላ እውን በዚ ናይ ታይም ላይን ትሪእዋ ኣለኹም ዛ ላይን እዚኣ በዚኣ ገይረ እውን ክንቀሳቅሶ ክእል ብክልቲኡ ክጥቀም ይኽእል እየ ሕጂ ኣብዚ እቲ ንዓና ደስ ዝበለና ዲዛይን ንገብሮ ሕጂ ንኣብነት ኣነ እንተሃገብር እየ እዛ መርዓ ትብል ዘላ ቴክስት ክጅምር ከላ ከይተረኣየት ፀኒሓ ድሕሪ ሽዑ እታ ቪድዮ ምስ ጀመረት ብላዕሊ መፅያ ኣብዚኣ ኮፍ ከም ትብል ክገብራ ፖዚሽን ናታ ክቀያይረ ማለት እዩ ስለዚ እዛ ትሪእዋ ዘለኹም ፖዚሽን ትብል ንዓ ክጥቀም ማለት ሕጂ ኣብዚ ክርዳእና መታን እታ ላይን ኣብ መጀመርያ ነምፅኣ ብድሕሪኡ ከምዚ ዝበልኩም እዚኣ ብላዕሊ ኣጥፍያ ክፀኒሐ ነዚ ክገብርካ ትሪእዋ ኣለኹም ሕጂ ንላዕሊ ክስሕባ ስለዚ እዛ 550 ትብለላ ናምበር እንታሓቲ ከጉድላ ሽዑ ንብላዕሊ ክትከዋልያ ማለት እዩ ስለዚ ሒዛትለይ ኣላ ድሕሪኡ እንታይ ክገብር ክሳብ ኣበይ ትበፅሕ እታ ቪድዮ እሳ ኣብኡ ተኸዊላ ክፀንሕ ይመርፅ ማለት እዩ ንኣብነት ንእሽተይ እታ ቪድዮ ብግስ ክትብለለይ ደልየ ኣለኹ ንኣብነት ክሳብ ኣብዚኣ ማለት ሕጂ እታ ቪድዮ ትሪእዋ ኣለኹም ካብዚ ናብዚ ከይተረኣየት መፅያ ኣላ ማለት እዩ ተኸዊላ ኣላ ስቲል ሕጂ ኣብዚኣ እዛ ላይን እዚኣ ትሪእዋ ኣለኹም ኣብዚ ክሪኦ ዝኽእል ዋላ እውን ኣብዚ እውን ክሪኦ ይኽእል ድሕሪኡ ኣብዚኣ ክትበፅሕ ከላ ቪድዮ ኣብዚኣ ክትበፅሕ ከላ ወይ ከዓ ኣብዚ እውን ክሪኦ ይኽእል ኣብዚ ቪድዮ እዚ ሕጂ ሬዋ ኤድ ናይታ ጓል ኢዳ ሓፍ ኣቢላ ክትሕዞ ከላ እታ ናተይ መርዓ ትብልካ እንታሕቲ ክትመፅያ ማለት እዩ ሽዑ እንታይ ክገብር እየ እዚ ኣጉዲለ ዝፀኒሐ ክውስኸ ማለት እዩ ናብ 550 ከምፅአ መልሰአ ኦኬ ከምዚኣ ትኾነለይ ሕጂ መፅያ ኣላ ማለት እዩ ኣብዚ ኸ ትሪእዋ ኣለኹም ኣብዚ ሓንቲ ኣንከር ባዕላ ገይራትለይ ኣላ እዚ እንታይ ማለት እዩ ክሳብ ኣብዚኣ
تا تكست طفيا صنيحة دا مصت ابزيا مس بصحت تا تكست مص مالتي بدحرز انت هغبري عبد الله تا كوفيلا كتراي لي دليلهو يتنقاسقست كسب ابزي كم دلاتا تصنحلي مالتي كيتنقاسقست ስለዚህ እንታ هغبري انا عبد الله تا ስለዘላ ዝኾነ ፖዚሽን ከንቀሳቀሳ አይደልኹን ስለዚህ አባ አንከር ጥራይ ገብርላ ዛት ክሊክ ገብር ገራት ላይ ያላት ያለው አዚያ ሒዛት ላይ ያላ ማለት ብድሕሪኡ አሞ ዳታ ቴክስት ምስ በጻሕትካ ወብስሕብ ከብለ አብዚያ ምስ በጻሕትካ ንላዕሊ ከምታ ነበረታ ከም ጠፍእ ገብራ ማለት ስለዚህ هغبري እንደገና አብ 505 ታሕቲ كوجدلي مالتي بزخان العلي لتخول الله مالتي سلازي أبزي حدا أنيميشن سريح له جي كان مجمريا زيا بزلاين كملسا ولاون بزون دحريت كملسا هل سكن رأي حجي فحجي نتامر عطرايت والتكست نرأيا اوكي حجي تا مرعى تبل تكست كم زخوين الله تقلنا نزا اتوروبيل مس ويزاري سارات تبل كال عينت انيميشن كنسرح لنا سلازي انت هيقبرو مجمرة سلكت قبرا مالتي حجي نتن تكست حيزاتن دلا لير زيا سلازي نعس سلكت قبرا بدحريو نابزي إفكت كنترولز خايد مالتي حجي تانقبرنا انزا سكيل تبل لا تتقيمنا تانقبرنا لازم صحفة زين تأفين صنيحين مزين قرب ترأين كم تأفع هنقبرنا جيت هغبري مجمريا نزين كتفاني مالتي كم زتريون زلهم طفينا لوا بريحريو تا بوزيشن كحزا تريوا لهم زالاين زيا طفينا لوا كجمبر كلا مالتي كمجمريا طفينا لوا ابيدو كجمبر كلا تن تكست طفينا لهم دحريو زاس كل تبللا حنت غزي كليك تقبر اوكي بدحريو فيديو ابي مس بصحت انتن تكست كمصا دلين زلو يمرص مالتي جانا ابزي امس بصحت فيديو مالتي درجه لك عبتاني عنت هي مالتي تا تكست مس مالتي حيزات ليالا بدحريها انت يقبر امودتا مسكرتك لك كمتي مجمريا طفي اصانيحه زمصوتو حجيخا موداتها ابزي تولي اصانيحه كم تطفى قبرا مالتي سلازي تاغبرالني ابزي مجمريا تو بوزيشن بوتا مرتلا ابزي امريت الله سوري انجي يا زهون تا كساب زياد خونا له هيجي ابزي امس بصحت ويكا ابزو تريوا تخلو سلازي انا ابزي امس بصحت اذا صحفت كتفالي دليل له زيا مليسه ناب زيرو مرتا مالتي دوالهم تفي الله اوكي حجي مجمريا زيا خملت انا مجمريا جي بلاي كبلاني نغلتين نرأين مالتي حجي رين كلتين تامر عتبلن كم وانت اسماتهم كله طفي له اوكي حجي كم زرعهمو قال انيميشن شرحنا لنا مالتي قلنا حجي نزعلت كالا انيميشن كالا ايفكت نقبر لنا ازيغا انت هنقبرنا كاب انفلي زبلت مالتي بز تخويلا صنيحه ابزني شي ترى ندغنخا نابزي تطفئ نقبرنا مالتي زيا لت 15 هنكيرا 15 نقبرنا او خلنا ونكون فلطو ازي اب زخونه معاتي زخونه فيدلاتي ويكا تكست
ክንቀያየር ንኽእል ኢና ፀገም ዘለዎ ይኮነን ከም ዘለዎ ኮይኑ ቴክስት ጥራይ ቀያይሮ ንኽእል ኢና ብምቕፃል እዚ ሰሌክት ገይረ መጀመርያ ሰሌክት ተገብረ ብድሕሪኡ ናብ ኢፌክት ኮንትሮልስ ከይደ ጂነዚያ እንታይ ክንገብር ኢና በዚ ቅድም ክንከውላ ኢና ማለት እዩ ብፀጋም ክንከውላ ኢና ነዚ ከዓ ፖዚሽን ክጥቀም ማለት እዩ እዚ ገይረ ፀጋም ከዊለ ክፀንሐ ክሳብ ኣብዚ ትበፅሕ ሙሉእ ከም ትረአየለ ገብራ ከይተንቀሳቐሰት ማለት እዩ ብድሕሪኡ ኣብቲ መወዳእታ ላየር ምስ ከደትካ ትሪእዎ ኣለኹም እዚ ምናልባት ከይዘናግረኩም ኣብዚ እቲ ላይን እዚ ኣብዚ እንድሕር መፂና ንሪእዎ እዚ እቲ ኣንከር ወይ ከዓ እዚ ክንሰርሖ ፀኒሕና ኣይመፀልናን እዩ ምክንያቱ ካልእ ቪድዮ ሰሌክት ገይረ ዘለኹ ወይ ከዓ እዛ ላይን እዚኣ ኣብ ካልእ ቪድዮ ስለ ዘላ ኣይመፀለይን ማለት ስለዚ ልክዕ እታ ላየር ንሰርሓ ዘለና ሰሌክት ክንገብራ ኣለና ኣብዚ ታይም ላይን ማለት እዩ ኣብዚ ምስ በፃሕቲ ከዓ ናብዚ ንየማን ከም ትኸይድ ደልየ ኣለኹ ማለት እዩ ስለዚ እና ናብዚ የቕፅላ ማለት እዩ ኣድ ገብራ ፕላስ ገብር ኣለኹ ማለት እዩ ፕላስ ገብር ኣለኹ እዋ ከምዚ ገይረ የጥፋ ማለት እዩ ኣብዚ በዕላ ማርክ ትገብረለይ ኣላ ኦኬ እስከ ከም መጀመርያ ንሪኣ ሕጂ ተዓለት ኦኬ ከም ትሪእዎ ዘለኹም ሞሽን ኢፌክት ጌርና ዝተፈላለየ ቴክስት ወይ ዝተፈላለየ ዲዛይን ክንሰርሕ ንኽእል ኢና ከምኡ እውን ቴክስት ጥራይ ዘይኮነ ስእሊ ወይ ከዓ ቪድዮ እውን ከምዚ ጌርና ዝተፈላለየ ምንቅስቓሳት ክንገብረሉ ንኽእል ኢና ናትካ ክሬቲቪቲ ጥራይ ይደሊ ማለት እዩ ኦኬ እምበር ናይ ሎምዓንቲ ቪድዮና ከይነውሓና ኣብ ዝኣኽለና ሓሙሻይ መዓልቲ ቪድዮ ኤዲቲንግ ኣብ ፕሪሚየር ፕሮ ኣብዚ ክንውድእ ኢና ክሳብ ብቐፃሊ ቪድዮ ዝመፀኩም ብሰላም የፅናሕና ሰናይ እዩ